I'm only 10. I can't even do anything in this world. I just want to be a doctor or anything to help my people, but I can't. I'm just a kid. I don't even know what to do. I get scared, but not really that much. I do anything for my people, but I don't know what to do. ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መቸም እቲ ኩነታት ኣብ እስራኤል ምስ ሓማስ ትገብሮ ዘላ ኣዝዩ ብርቱዕን ደማውን ኣህላቒን ውግእ እናቐጸለ እዩ ዝኸይድ ዘሎ። ካብቲ ዝነበሮ ድማ እናበኣሰ እናኸፍአን እዩ ዝኸይድ ዘሎ። ከምቲ ነታንያሁ ፈኪርዎ ዝነበረ ሓማኹሽቲ ክንገብሮ ኢና ዝበለ ብትኽክል ነቲ ቃላቱ ዘተግብር ዘሎ ሰብ እዩ። ብዙሓት ተዓዘብቲ ኣብዚ እዋን እዚ እቲ ኩነታት፣ እቲ ፈኸራን እቲ ተግባርን ክሳብ ክንደይ ተመሳሳሊ ከም ዝኾነ ይርኢ ኣሎ። ክሳብ ሕጂ ዝመውት ዘሎ ብተደጋጋሚ ንሪኦ ዘለና፣ ብፍላይ ብወገን ፈለስጤም ድማ ብዙሓት ሲቪላውያን ህዝቢ፣ ህፃናት ብዙሓት ይሞቱ ኣለዉ። መብዛሕትኡ ግዜ እቲ ኣውያት ትሰምዕዎ ዘለኹም ናይ እስራኤላውያን ሞት እዩ። ኣይሞቱን ኣይተጎድኡን ይብል ኣለኹን። ብዙሓት ተጎዲኦም እዮም እስራኤል እውን። እዚ ድማ ኣዝዩ ዘሕዝን ፍጻመ እዩ። እቲ ሚድያ ክሳዕ ክንዱ ኣተኩሮ ዘሂቦ ዘሎ ናይ ብሓቂ ዘሕዝን ክፋሉ ግን ህይወት ናይ ፈለስጢማውያን እዩ። ክሳብ ክንደይ እቲ ሚድያ መሳርሒ ናይ ውግእ ምዃኑ ቀደም እንተዘይበሪሁልና ሕጂ ይበርሃልና ኣሎ። ልክዕ እቲ ኣብቲ ግዜ ኮቪድ ዝተጠቀሙሉ ፕሮፓጋንዳን ጎስጓስን ልክዕ ንዓ ትመስል ድማ ሕጂ ብውግእ ቀይሮም ይነግሩና ኣለዉ። ትማል ትማል ኣብ ዩክረይን ኩናት ናይ ዩክረይን እንታይ ኢሎም ይገልፅዎ ነይሮም ክንሪኦ ኢና ፅንሕ ኢልና። ብምቕፃል ድማ ናታንያሁ ኣብ ዕፁው ገዛ ብዛዕባ እዚ ኩሉ ኣብ ልዕሊ ፈለስጤም ዝገበሮ ናይ ልቡ ክዛረብ ከሎ ብሕቡእ ዝቐድሕዎ ቪድዮ ወፂኡ ኣሎ። ኣዝዩ ኣገራሚ ዘረባ ድማ ክንሰምዕ ኢና። ብምቕፃል ኣሜሪካ ውግእ ክሳብ ክንደይ ከም ዘገድሳ ድሮ ነታ ክሳብ ዓንቀራ ዓጢቓ ዘላ እስራኤል ኣንፃር ሓማስ ንክትዋጋእ ማለት እዩ ብዙሕ ኣፅዋር ዝሓዘ ነፈርቲ ወይ ከዓ ፍሉይ ኣፅዋር ዝሓዘ ድሮ ናብ እስራኤል ከተእቱ ጀሚራ ኣላ። እዚ እውን ክንርኢ ኢና። ፑቲን ብዛዕባ እዚ ኩነታት ሓደ ተሪር ዘረባ ተዛሪቡ ኣሎ። ንዑ እውን ክንርኢ ኢና። ካልእ እውን ናይ ኣሜሪካ ምስሉይነትን ሂፖክረሲ ከምኡ ድማ ዳብል ስታንዳርድ ናቶም ክንርኢ ኢና። ኣብዛ ቪድዮ ንውሕ ዝበለ ብዙሕ ሓበሬታ ኣብ ኖርማል ሚድያ ብዙሕ ግዜ ክረአ ዘይክእል ክንርኢ ኢና። ፕሊስ ላይክ ግበርዎ፣ ሰፖርት ግበሩ፣ ናትኩም ሰፖርት የድሊ ኣሎ እናበልኩ ናይ ሎሚ መጀመርያ በቲ ህልው ኩነታት ክንጅምር ኢና። Let's start. Air and artillery strikes on Gaza have pounded the strip from north to south, hitting what the Israeli army says are nearly 2,300 targets. At least 900 Palestinians have been killed and 1,200 Israelis are dead since Hamas launched a surprise military operation on Saturday. So ብሓፈሻ እቲ ኩናት ከም ዝብሎ ዘለና እስራኤል ብዝለዓለ ናህሪ ብዝበርትዐ ኣፅዋር ገይራ እያ ትድብድቦ ዘላ። ኣብ ብዙሕ ቦታታት ድማ ብዘይ መጠንቀቕታ ነቶም ሰባት ውፁ ይብልዎም፣ ናበይ ክወፁ ከም ዘለዉ ግን ንፁር ኣይኮነን። ምክንያቱ እቲ ቃዛ ዝበሃል እስር ቤት ጌርኩም ውሰድዎ፣ ብኩሉ መንገዲ ዝተሓፅረ እዩ። ሕሉፍ ሓሊፍዎም ግብፂ ረድኤት መጀመርያ ክርዳእኩም ዘለዎ ዝኾነ ነዳዲ፣ ዝኾነ መግቢ፣ ዝኾነ ማይ፣ ዝኾነ ይኹን ነገር ኣብቲ ቃዛ ዝበሃል ንከይኣቱ ዓጊቶም እዮም፣ ዓፅዮም እዮም። ኮምፕሊትሊ ኣብ ክባ ወይ ከዓ ኣብ ዕፅዋ ከም ትኸውን ገይሮም ኣለዉ እስራኤል። ሚኒስትር ምክልኻል ናይ እስራኤል ዝበሎ እዩ እዚ። ብምቕፃል ብብርቱዕ ይድብድብዎም ኣለዉ። ናበዮም ክሃድሙ እዚኦም ሰባት? ናይ ግብፂ ረድኤት ዝሓዘ ረድኤት ክእትዉ እንድሕሪ ምስ ሓተቱ እውን ረድኤት ዝሓዛ መኻይን ተሰዲድኩም ቦምብ ጌርና ክንዓፅዎ ክንድምስሰን ኢና ብምባል ተሪር መጠንቀቕታ እስራኤል ሂባ ኣላ። ስለዚ እቲ ኩነታት ብፍላይ ናይ ሰብኣዊ ኩነታት ዩናይትድ ኔሽንስ እውን ብተሪሩ ዝዛረቦ ዘሎ ኩነታት ኢና ንሰምዕ ዘለና። ንቐፅል። Well, Hamas has vowed to respond to all Israeli strikes on Gaza with equal force. It fired a barrage of rockets towards southern Israel. It targeted the port city of Ashkelon after earlier warning people to leave. Israel has also imposed a total siege on Gaza, cutting off all supplies of food, water and fuel. The European Union has opposed the move. So በቲ ካልእ ወገን እውን እቲ ቃዛ ዝበሃል እውን ኣይገደፈን ኣሎ። እቲ ሮኬታት ምትኳስ። Abu Zanouna joins me live from Gaza on the phone. Jamila, so airstrikes have continued across Gaza. We know the port has also been hit. Tell us a bit more about what's been happening overnight, Jamila. Yes, last ክሳብ እዚኣ ሰዓት እዚኣ ወይ ከዓ ኣብዛ ሌተስት ኣዋር ዝመፀት ሪፖርት እያ ነይራ እዚኣ። ኣብ ቃዛ 900 ሰባት ተቐቲሎም ከም ዘለውን 4500 ሰባት ቆሲሎም ከም ዘለውን እዩ ዝንገር ዘሎ። እኹል ሕክምናዊ ቀረብ ከም ዘየለ ይንገር ኣሎ። ልዕሊ ኩሉ ድማ ከምቲ ኣብ ካልእ ቪድዮ እውን ዝገለፅኩልኩም ብዙሕ ደብዳብ ናይ ገዛውቲ ስለ ዘሎ ክንደይ ሰባት መይቶም ኣለዉ፣ ክንደይ ሰባት ቆሲሎም ኣለዉ ብትኽክል ክትፈልጥ እውን ኣይከኣልን እዩ። ምስቲ ናይ ትሕተ ቅርፂ ምፍራስን ምስቲ ቀፃሊ ምድብዳብን ዘሎ ዝብሉ ኣለዉ ምንጭታት። Night have witnessed huge bombardments in all parts of the Gaza Strip, even at the port of Gaza, which is right next to the routes where Al Jazeera team is staying with a number of displaced families, which means they had to evacuate again, even though all the places they seek shelters in are also possible targets. All of this was happening while the Israeli military was committing another crime against people in Gaza while using illegal white phosphorus on Al Karama neighborhood. So ብሓፈሻ እቲ ኩነታት እቶም ህዝቢ ቃዛ እቲ ህዝቢ ኣጋጢምዎ ዘሎ እቲ ዝዓበየ ቃንዛ እንታይ እዩ? እቲ ውግእ ዝገብር ዘሎ ሓማስ እዩ። ግደፍ ኢሎሞ ክገድፍ ዝኽእል ሓይሊ ኣይኮነን። ጠጠው ኣብል ኢሎሞ ጠጠው ከብል ዝኽእል ሓይሊ ኣይኮነን። እቲ ፀገም እቲ ህዝቢ ክሃድም ኣይክእልን፣ መህደሚ የብሉን። ምክንያቱ እቲ ቃዛ ዝበሃል ኣዝዩ ፀቢብ ቦታ ብኩሉ ብትሪኮላታት ዝተሓፀረ እዩ። ስለዚ ናበይ ከም ዝሃድም እቲ ህዝቢ ኣይፈልጥን እዩ። ኣብ ርእሲ ርእሲ ኣብ ዓለም እቲ ቀዳማይ ብፃዕቂ ሰብ ዝነብረሉ እዩ ዝበሃል እዚ ቃዛ ዝበሃል። ካብቲ ሙሉእ መሬት ኣብ ንእሽተይ ተጨፋሊቖም 2 ሚልዮን ዝኾኑ ህዝቢ ከም ዝነብሩ ገይሮም ኣለዉ። ስለዚ 260 ቆልዑ ካብቶም 900 ዝሞቱ ማለት 260 ቆልዑ እዮም፣ 230 ድማ ደቂ ኣንስትዮ እየን ይብሉ ኣለዉ። ስለዚ ብዙሕ ሰብ መይቱ ከም ዘሎ ክንፈልጥ ኢና። ኦኬ፣ ንእሽተይ ክንሰምዕ እሞ ድሕሪኡ ብዙሕ ሪፖርት ስለ ዘለኒ ኩሉ ክንርእዮ ኣይንኽእልን ኢና፣ ክንቅፅል ኢና። መጀመርያ ግን ቅድሚ ናባ ምኻድና እስከ ሚኒስትሪ ምክልኻል ናይ እስራኤል ዘይሩ ነይሩ ኣብቲ ቦታ ገጅፍ ሕጂ ቅድሚ ሒደት ሜይቢ ቅድሚ ፍርቂ ሰዓት ዝወፀ ሪፖርት እዩ፣ ንስማዓዮ። So እቲ ዲፈንስ ሚኒስተር ናብቲ ቦታ ብምኻድ ገጅፍ ውግእ ከጋጥም ከም ዝኽእል እዩ ዝነግር ዘሎ። Won't return to what it is before as Israeli forces gear up for ground invasion. ስለዚ ናይ መሬት መጥቃዕቲ ንክገብሩ፣ መጠነ ሰፊሕ ናይ መሬት መጥቃዕቲ ንክገብሩ ይዳለዉ ኣለዉ። ስለዚ እዚ ብጣዕሚ ሓደገኛ ክኸውን ኩነታት ካብቲ ዘለዎ ካልታይ ኢሉ፣ okay, let's wait. It's really ናይ ብሓቂ ሕማቅ ዜና በፂሕና ዘለና። ክዛረብ ከሎ እስኪ ክንሰምዖ። התחלנו בהתקפה. So እንታይ ብለል፣ we started offensive from the air, later we will also come from the ground. ስለዚ መጀመርያ እቲ መጥቃዕቲ ብኣየር ኢና ጀሚርናዮ፣ እቲ ዝቕፅል ሕጂ ድማ ብመሬት ክንገብሮ ኢና እዩ ዝብል ዘሎ። ንቐፅል። So ከም ትሪእዎ ዘለኹም፣ so just one second. So Israel is staging tanks and artillery. ስለዚ ከበድቲ ኣፅዋር ታንክታትን መዳፍዓትን ቀሪባ ከም ዘላ ኣብቲ ዶብ ናታ፣ ከምኡ እውን ገጅፍ ናይ ሰራዊት ምትእኽኻብ ይግበር ከም ዘሎ ኣብቲ ዶብ ናይ ቃዛ ማለት እዩ። ስለዚ ገጅፍ መጥቃዕቲ ክግበር ከም ዝኽእል ወይ ከዓ ወራር ክግበር ከም ዝኽእል እዩ ዝጥርጠር ዘሎ ወይ ዝሕበር ዘሎ። So yeah, ብጣዕሚ ከቢድ ክኸውን ከም ዝኾነ፣ ንብዙሕ ሰብ ድማ ክሃሲ ከም ዝኽእል ድሮ ውሑድ ኣይተሃስየን ኣሎ። To intensify airstrikes in Gaza, the UN said that more than 120,000 Palestinians have been displaced. ክሳብ ሕጂ ጥራይ ብዩኤን፣ ብገምጋም ናይ ዩኤን ማለት እዩ፣ ክሳብ 120,000 ሰባት ካብ ቦትኦም፣ ካብቲ መንበሪ ገዝኦም ዓንዩ ወይ ገለ ኮይኑ ወፂኦም ከም ዘለዉ። ስለዚ ዲስፕሌስድ ክበሃል ከሎ ሰብ ዕቑባ ናብትን ናብትን ክሓትት ይኽእል። ናይዚኦም ሰባት እዚኣቶም ግን ናበይ ክሓቱ ይኽእሉ እውን ፍሉጥ ኣይኮነን። ስለዚ ብጣዕሚ ዘሕዝን ኩነታት ኢና ንሰምዕ ዘለና ንርኢ ዘለናን። ሓደ ዓብዪ ዕንወት ወይ ከዓ ሞትን ህልቂትን ንርኢ ኣለና ኣብ ቅድሚ ዓይንና ብቪድዮ ዝተቐድሐ ማለት እዩ። ፕሊስ ላይክ ግበሩ፣ ሰፖርት ግበሩ ነዚ ቻነል እናበልኩ፣ ናትኩም ሓገዝ ብጣዕሚ እዩ ዘገድሶ። ከምዚ ሓበሬታ ንምትሕልላፍ ናትኩም ላይክ ብጣዕሚ እዩ ዝሕግዝ። ኣገይን ንእሽተይ ክንሪኣ እሞ ድሕሪኡ ኣብቲ ናይ ነታንያሁ ክንሰግር ኢና። Israel reportedly struck some apartment buildings in Gaza. ስለዚ ኣገይን ሰብ ዝቕመጠሉ ገዛውቲ ከም ዝሃረመት እዩ ዝሕበር ዘሎ። ብዘይ መጠንቀቕታ፣ ኣቐዲምካ መጠንቀቕታ ንክወፁ ከይገበረት ትሃርም ከም ዘላ ዩኤን ዝብሎ ዘሎ እዩ። እሱ ጥራይ ግን ኣይኮነን። ዋላ መጠንቀቕታ ሂቦሞም እውን ናበይ ከም ዝወፁ፣ ናብ መጠንቀቕታ ሂቦም ናብ ገምገም ባሕሪ ውፁ ኢሎሞም ናብኡ ምስ መፁ ዝሃረምዎም ከም ዘሎ እውን ምፍላጥን ምግምጋምን የድሊ ማለት እዩ። ንእሽተይ ክንቀፅል እሞ ድሕሪኡ ኣብቲ ጉዳይ ናይ ኣሜሪካ ክንኣቱ ኢና። ኣሜሪካ ከምኡ ድማ እቲ ጉዳይ ናይ ሚድያ እንታይ ይገብር ኣሎ ክንርኢ ኢና። እስከ ነዚኣ ንእሽተይ ይቐፅል እሞ ኣነ ካልእ ክቕይር እየ። So okay፣ ሕጂ እንታይ ክንገብር ኢና? መጀመርያ let's listen እዚኣ ናይ ኣሜሪካ ትገብሮ ዘላ ክንርኢ። እዚ ሕጂ እንታይ ንርኢ ኣለና? Wait, wait. So ኣሜሪካ ንእስራኤል ክሳብ ኣንቀራ ዓጢቓ ዘላ መጠነ ሰፊሕ ኣፅዋራት ሓገዝ ክትገብራ ከም ዝደሊ ከም ትፍትን ዘላን ክትሕግዛ ዘላን። ስለዚ ዋላ እኳ ድሮ መዓት ደብዳብ ይግበር እንተሎ ኦልሬዲ ከቢድ ኣፅዋር ዝፀዓነት ነፋሪት ናብቲ እስራኤል ኣትያ ኣላ ናይ ኣሜሪካ ማለት እዩ። እዚ ድማ ነቲ ኩናት ኣሜሪካ ክሳብ ክንደይ ናይ ውግእ መንጨብጨቢትን ክሳብ ክንደይ ንውግእ ደፋኢትን ኣሜሪካ እንተትደሊ፣ ክደግመልኩም እዚ ኣሜሪካ እንተትደሊ ነይራ ነዚ ኩናት እዚ ጠጠው ከተብሎ ምኽኣለት፣ ንክልቲኦም ድማ ኣብ ጣውላ ኮፍ ኣቢላ ዕርቂ ከም ዝገብሩ ክትገብሮም ምኽኣለት፣ ዝኾነ ነገር ክትገብር ምኽኣለት። ኣሜሪካ ግን ውግእ ክጅምር ከሎ መጀመርያ እንታይ ትገብር? ነቲ ውግእ ንምርሳን እዩ። ኣብዚ እዋን እዚ ዩክሬን፣ መራሒ ናይ ዩክሬን ኣብ ጭንቀት ኣትዩ ኣሎ። ምክንያቱ ኣሜሪካ እታ ኣብ ዩክሬን ተዳኽሮ ዝነበረት ገዲፋ ናብ እስራኤል ቀይራ ስለ ዘላ፣ ፑቲን በቲ ካልእ ወገን ተሓጒሱ ኣሎ። ምክንያቱ ኣብ ዩክሬን ብቐሊሉ ክዕወት ከም ዝኽእል እዩ ሕጂ። ምክንያቱ ክልተ ዓበይቲ እዚ ሕጂ ንሪኦ ዘለና ናይ ኣብ እስራኤል ንሪኦ ዘለና ናብ ካልእ ዓቢ ውግእ ንክወፅእ፣ ንክምዕብል ከም ዝኽእል ብዙሓት ኪላታት እዮም ዝጥርጥሩ ዘለዉ። እቲ ኣካይዳን ኣጎሳጉሳን ኣረሳስና ናቱ እውን ንዑ ዘተንብህ እዩ ዝመስል። ስለዚ ብጣዕሚ እዩ ስክፍታ ዘሎ። እዚ ኸ ካበይ እዩ? ሕጂ ኣፅዋር ጥራይ ዘይኮነስ እንታይ እንታይ ተቕርብ ኣላ ናብቲ ቦታ እናረኣኹም ኪዱ። ስለዚ military to Israel፣ so ቀዳማይ ወታደራዊ ሓገዝ ኣምፂኣ ኣላ። ስለዚ ባይደን ኣዝዩ ፅኑዕ ዝኾነ ሓገዝ ከም ዘለና ዝምድናና ምስ እስራኤል እዩ ዝብል ዘሎ። ኦልሬዲ ክሳብ ሕጂ እቲ ፈለስጤም ብጣዕሚ ዓንዩ ዘሎ፣ ግን ጌና ክቕፅል እዩ። ጌና ክቕፅል እዩ። ክሳብ ሕጂ 1600 ኣቢሎም ሰባት መይቶም ኣሎ መስለኒ። More than 1600 killed in deadly conflict ጠቕላላ እዮም ክኾኑ። እቲ ቁፅሪ ፋሕፋሕ ዝበለ እዩ። ካብ ዝተፈላለዩ ሶርስ ዝተፈላለየ ቁፅሪ እዩ ዝወሃብ ዘሎ። በቲ ኮይኑ በቲ ግን ኣገይን እቲ ክሳብ 150 ዝኾኑ እስራኤላውያን እቶም ሓማስ ጅሆ ሒዞም ከም ዘለዉ። ኣገይን ኣነ ንሓማስ የተባብዖ የለኹን፣ ኣብ ልዕሊ ህዝቢ ኮይኑ እዩ ዝትኩስ ዘሎ። ናይ ብሓቂ ዘሕዝን። እቲ ዝመውት ዘሎ ሓማስ ይመውት ኣሎ ዶ ኣይመውትን ክሳብ ሕጂ ሓበሬታ ይበፅሓንን ኣላኒ። ዝመውት ዘሎ ኣብ ፍልስጤም ህዝቢ ምዃኑ ጥራይ እዩ። እቲ ሓበሬታ ዝወፅ ዘሎ ድማ ብምዕራባዊ ሚድያ እዩ መብዛሕትኡ። ምክንያቱ ኣብ ውሽጢ ፍልስጤም ኣትዩ ካልእ ሚድያ ከውፅእ እቲ ዝሓሸ ካብኡ ናብኡ እቲ ናይ መን ኢኻ ትብሎ ናይዞም ኣልጀዚራ እዩ። ኣልጀዚራ ቁሩብ ንእስራኤል ዝቃወም ሓበሬታ የውፅኦም ሳሕቲ። ካብ ወፃኢ ድማ ሲቲዝን ጆርናሊዝም ዝበሃል ኣብ ትዊተር እንድሕር ከይድኩም ብዙሕ ኣገዳሲ ሓበሬታ ይወፅእ ኣሎ። ክሳብ ክንደይ እዚ ውግእ ንክተባባዕ ብዙሓት ሰባት ከም ዝገብሩ ዘለዉ፣ ዳርጋ እቶም ፀለውቲ ዝበሃሉ ዝነበሩ ሰባት ኣብ ንሓድሕዶም እዮም ዝበኣሱ ዘለዉ። ስለምንታይ? እቲ ራይት ዊንግ ዝበሃል ወይ ከ የማናይ ክንፊ ዝበሃል ነዚ ውግእ ብጣዕሚ ዘተባብዕ ዘሎ፣ በሎም ጥራይ ዝብል ዘሎ። ብዙሓት ሰባት ድማ ኖ፣ ሰብ እዩ ዝመውት ዘሎ፣ ውግእ ወላ ሓንቲ መኽሰብ የብሉን። ወላ እኳ ኣብ እስራኤል ብዙሕ ዕንወት ተወረደ፣ ብዙሕ ሰብ እንተተቐትለ፣ እቲ ዝቕፅል ዘሎ ውግእ ግን መሊሱ ሰብ እዩ ዝቐትል ዘሎ። ፍልስጢማውያን ድማ ሓጋዚ ዘይብሎም ኣውያቶም ዘይስማዕ እዩ ዝኸውን ዘሎ ብምባል ዝተመቓቐለ ርእይቶ ኢና ንሰምዕ ዘለና ናብቶም ግለሰባት። እቶም ናይ ውግእ ሚድያ ዝኾኑ ግን ብትኽክል ብዝለዓለ ናህሪ ነቲ ውግእ የዳኽሩሉ ኣለዉ ማለት እዩ። ክንቅፅል ኢና። So እቲ ሓማስ እቲ ሮኬታት ናቱ ምትኳስ ኣይገደፈን፣ ስቲል ይትኩስ ኣሎ። ከምኡ እውን እቲ ሕዝበላ ዝበሃል እውን ካብ ሊባኖን ይትኩስ ኣሎ። እስራኤል ድማ ከም ግብረ መልሲ ናብ ሱርያ እውን ተኩሳ ኣላ፣ ናብ ሊባኖን እውን ተኩሳ ኣላ። ኣብቲ ናይ ቃዛ ዘሎ ድማ ከምዚ ንሪኦ ዘለና ኢና፣ ዋሕዚ ናይ ብዝተፈላለየ ዝመፅእ ዘሎ ተኹሲ ነታ ከተማ ዳርጋ ካብ መዓልቲ ናብ መዓልቲ ናብ ሓማኹሽቲ እናቀየራ እዩ ዝኸይድ ዘሎ። እቲ ካብኡ ዝወፅእ ዘሎ ስእልታት እውን መግለፂ ኣይርከቦን እዩ። ብጣዕሚ ብዙሕ ብዙሕ ዕንወት ይወርድ ከም ዘሎ፣ ጌና ድማ ናይ መሬት ድማ ክጅምሩ እዮም ሕጂ መሊሶም። ስለዚ ኣብኡ ድማ ክንደይ ሰብ ክመውት ከም ዝኽእል፣ ክንደይ ሰብ ክቕተል ከም ዝኽእል ምግንዛብ ከድልየና እዩ። እዚ ሕጂ ነዚኣ ክብለኩም ደልየ። እዚ ንሓደ ዓቢ ውግእ ዘድሊ ነፈርቲ ኲናት ዝፀዓነት መርከብ እያ ናብ እስራኤል ትፅጋዕ ዘላ። እዚኣሲ ኣብ ውሽጣ ካብዚ ነፈርቲ ኲናት፣ ካብዛ መርከብ እዚኣ፣ ኬሪየር እያ ትበሃል፣ ካብዚ ተበጊሰን ኣዕንየን ክምለሳ ዝኽእላሉ ንዓቢ ውግእ እተዳልዎ ነገር እዩ። ስለዚ ኣሜሪካ ነዚ ኲናት፣ ነዚ ኩነታት ናይ እስራኤል፣ I don't think ንሓማስ ጥራይ ኣይመስለኒ። ንሓማስ ክሳዕ ክንዱ ናይ እስራኤል ሓይሊ ማእኸሎ፣ ግን እቲ ዕላማ ናብ ኢራን ገፁ ክኸይድ ከም ዝኽእል፣ ስቲል ዋላ እቲ ኣገባብ ኣበጋግሳ ናይቲ ውግእ ምስቲ ምስጢር ሕጂ ፅንሕ ኢልና ንሰምዖ ናይ ቤንያሚን ነታንያሁ ዝበሎ ንኻልእ ዕላማ ክኸውን ከም ዝኽእል ንክትግንዘቡ ኢለ። እሱ ጥራይ ግን ኣይኮነን፣ ዋላ እቲ ሓይሊ ኣየር፣ እቲ ሓይሊ ናይ ኔቶ ኣብ ግሪክ ዘሎ ንሱ እውን ኣብ ተጠንቀቕ ንክፀንሕ፣ ናይ ኔቶ ሓይሊ ኣብ ግሪክ ዘሎ ኣብ ተጠንቀቕ ንክፀንሕ ተሓቢርዎ ከም ዘሎ ዝወፀ ሓበሬታ ኣሎ። ሕጂ ፕሊዝ ላይክ ግበሩ። ሓደ ኣገዳሲ ሓበሬታ ንገብር ኢና። እዚ ሓደ ንቤንያሚን ነታንያሁ ፕራይም ሚኒስተር ናይ እስራኤል ብሕቡእ ትማሊ ወፅዩ ኣብ ኣርቲ ዝበሃል፣ TRT ዝበሃል ወሪዱ ነይሩ፣ ግን ዳርጋ ቫይራል ኮይኑ ወፅዩ፣ ትማሊ ምሸት እዩ ወፅዩ ነይሩ። ስለዚ እንታይ እዩ ዝብል ዘሎ? ሜን ቲንግ ብዛዕባ እቲ ኣብ ፍልስጤም ዝገብሮ እዩ ክዛረብ፣ ብቋንቋኦም እዩ ዝዛረብ። እቶም ትሰምዑ ትሰምዑ፣ ሕፅር ሕፅር እናበልኩ ክገብሮ እየ፣ ንውሕ ናይ ሓደ ናይ 3 4 ደቂቕ እዩ ተዛሪቡ። The main thing is, first of all, to strike them። እንታይ ይብል ኣሎ? መጀመርያ እቲ ቀንዲ ዕላማ ንፈለስጤማውያን ክትሃርሞም ኣለካ መጀመርያ እዩ ዝብል ዘሎ። ከተበግሶም ኣለካ፣ ክንህሩ፣ ረሲኖም ገለ ነገር ንክገብሩ መጀመርያ ክትሃርሞም ኣለካ እዩ ዝብል ዘሎ። ሓንቲ ግዜ ከዓ ዘይኮነ እቲ ምህራም፣ ክልተ ሰለስተ ግዜ ክትሃርሞም ኣለካ፣ ብቃንዛ ክሳብ ቃንዛ ዝስምዖም፣ so painfully ክትሃርሞም ክትክእል ኣለካ ይብል ኣሎ። ንፈለስጢማውያን እዩ ዝዛረብ ዘሎ። ኣብ ዕፁው ገዛ ዝተዛረቦ እዩ እዚ። እቲ ስትራተጂ ናቱ ንኣሜሪካን ንኤውሮጳን ብኸመይ ከም ዘታልልካ ፅንሕ ኢልና ክንሰምዕ ኢና። ፕሊዝ ፅን ኢልኩም ትስምዕዎ። እዚ ውግእ እዚ ክሳብ ክንደይ ብድሕሪት ድራማ ከም ዘለዎ ክትፈልጡ። So that the price they pay is unbearable። እንታይ ይብል ኣሎ? ከምዚ ጌርካ ምስ ሰርሰንካዮም ምስ መፁ ግብረ መልሲ ክገብሩ እዮም። እምኒ ድዮም ክድርብዩ፣ ጥይት ድዮም ክትኩሱ፣ ሚሳይል ድዮም ክትኩሉ፣ ሮኬት ድዮም ክትኩሱ፣ ገለ ክገብሩ እዮም። ድሕሪኡ ድማ ሰፊሕ ዝኾነ ወይ ከዓ ሪል ቃንዛ ዝለዓለ ግብረ መልሲ ትቦም። ግብረ መልሲ ናይ እስራኤል እንታይ ከም ዝመስል ከርእየኩም። So far the price tag is not unbearable። So ክሳብ ሕጂ ግን እንታይ ይብል ኣሎ? ክሳብ ሕጂ ዋላ እኳ 10 ተቐቲሎምና 200 ንቐትል እንተለና፣ እዚ ግን ክሳብ ልዕሊ ዓቕሞም ኣይኮነን ዘሎ። ልዕሊ ዓቕሞም ግብረ መልሲ ክንህቦም ክንክእል ኣለና ኢሉ እዩ ዝዛረብ ዘሎ። So እንታይ ይብል ኣሎ? A large scale ንእሽተይ፣ so I mean a large scale attack on the Palestinian Authority። እንታይ ይብል ኣሎ? ዝለዓለ መጥቃዕቲ ክንገብር ኣይከኣልናን ኣለና፣ እቲ ንገብሮ ዘለና ንእሽተይ እዩ ዝብል ዘሎ። Causing them to fear that everything is about to collapse። ስለዚ ጠቕላላ ኩሉ ክወድቕ ከም ዝኽእል፣ ኩሉ ክዓኑ ከም ዝኽእል ክስምዖም ክኽእል ኣለዎ እዩ ዝብል ዘሎ። Fear is what brings them, so እንታይ ይብሎም ኣሎ? ክሳብ ልቦም ዝጠፍኦም፣ ብልቡ ብፍርሂ ክሳብ ዝወሓጡ ክንገብሮም ክንክእል ኣለና። ፍርሂ እቲ ቀንዲ ካብቲ ዘለዎ ከውፅኦም ዝኽእል፣ ካብቲ ክምክትዎን ኣንፃርና ክኸድዎን ዝኽእሉ ከጥፍኦም ዝኽእል እዩ ዝብል ዘሎ። ብምቕፃል፣ hold on። But then again, the world will say that we are in the aggressor። ስለዚ ዓለም ከምዚ ትብል ተለኻ ግን ዓለም ንሕና ኢና እቶም ጨቆንቲ፣ ንሕና ኢና እቶም ሃሰይቲ ክትብለና እንድያ ኢሎም ይሓትዎ ኣለዉ። እንታይ ይብሎም ኣሎ? They can say whatever they want። ዝደለይዎ ክብሉ ክእሉ እዮም። ዓለም ኣይግድሰናን እዩ ናይ ዓለም ይብሎም ኣሎ። So aren't you afraid of what they will say? ካልኦት እንታይ ክብሉ፣ ኣሜሪካ ወይ ኤውሮጳ ገለ ክብሉ ከም ዝኽእሉስ ኣይትፈርህን ዲኻ? ቢቢ ማለት ቤንያሚን ነታንያሁ ማለት እዩ። אבל אז שוב פעם העולם יגיד, מה, אתם כובשים? אתה לא מפחד מהעולם, ביבי? So ብዛዕባ ኣሜሪካ፣ ዝምድና ምስ ኣሜሪካ ዘለዎም ክዛረብ እዩ ሕጂ፣ ክሳብ ክንደይ ትዕቢት ከም ዘለዎም እስራኤላውያን፣ ብፍላይ ቤንያሚን ነታንያሁ ኣብ ልዕሊ እስራኤል ኣሜሪካውያን። במיוחד היום עם אמריקה, אני יודע מה זה אמריקה. אמריקה זה דבר שאפשר להזיז אותו בקלות, להזיז לכיוון הנכון. אבל לא יפריעו לנו, לא יפריעו לנו. אז אם אנחנו עושים את זה እንታይ ይብል ኣሎ? ብዛዕባ ኣሜሪካ ኣይስከፍን እየ። ብትኽክል ከመይ ከም ዝኾኑ ይፈልጦም እየ። ንኣሜሪካ ፅቡቕ ገይረ ኣፅኒዐዮም እየ። ኣብ ውሽጦም ድማ ፅቡቕ ገይረ ከንቀሳቐስ ይኽእል እየ። And move into the right direction። ስለዚ ከመይ ጌርካ ናብቲ ናትካ ዕላማ ከም ትእትዎም ትኽእል ይዛረብ ዘሎ። יש עליה, נניח שהם אומרים. ዋላ ዝኾነ ነገር ተኢሎም፣ then they say something, so what? ዋላ ዝኾነ ነገር ተኢሎም ከ እንታይ ሓይሊ ኣለዎም? ስለምንታይ ከምኡ ይብል ኣሎ? ሕጂ ስምዕዎ። ኣሜሪካ፣ መራሒ ኣሜሪካ፣ ፕሬዚደንት ናይ ኣሜሪካ ዝኾነ እንተተዛሪቡ ኸ፣ ዋላ እንተበለ ኸ እንታይ ሓይሊ ኣለዎ? ሕጂ ስለምንታይ ሓይሊ የብሉን ክብል ዘሎ? 80% מהאמריקאים תומכים בנו. ምኽንያቱ 80 ፐርሰንት ህዝቢ ኣሜሪካ ንዓና ስለ ዝሕግዝ እቲ ፖለቲከኛ ጎል ክኣቱ እዩ። ስለዚ ዋላ እቲ ንመራሕቲ ናይ ኣሜሪካ ከመይ ገይሩ ከም ዝንዕቆም ረኣዩ። ንክሊንተን እንታይ ገይሩ እዩ ክብል ሕጂ ረኣዩ። זה אבסורד. לא פחדתי להתעמת שם. לא פחדתי להתעמת עם קלינטון. לא פחדתי להתעמת עם אובמה. מה היו הסכמי אוסלו? ሶ እንታይ ይብል ኣሎ? ኣነ ንኣሜሪካ ጽቡቅ ገይረ ስለ ዝፈልጦም ኣንጻሮም ንክኸይድ ኣይፈርህን እየ፣ ስክፍታ የብለይን። ኣንጻር ክሊንተን ከይደ እየ፣ ኣንጻር UN ከይደ እየ፣ ኣንጻር ብዙሓት ሓይልታት ከይደ እየ። ዋላ እቲ ናይ ኦስሎ ኣኮርድ ዝበሃል ዝነበረ እቲ ስምምዕ ናይ ክልተ ስቴት ዝበሃል ንዑ እውን ጥሒስናዮ ኢና። ምክንያቱ ከመይ ገይሩ ኣሜሪካ ናበይ ከም ትኸይድ፣ ኣሜሪካ ኣንጻር እስራኤል ጠጠው ክትብል ከም ዘይትኽእል ዝኾነ ፖለቲከኛ ናይ ኣሜሪካ ይኹን ናይ ኤውሮፓ ኣንጻር ኣሜሪካ ጠጠው ኢሉ ዝኾነ እንተገይሩ ንባዕሉ ጽልዋ ጸገም ከም ዝመጾ ገይሩ እዩ ዝእምኖም ዘሎ። ስለዚ እዚ ኸዓ ኣብ ግብሪ ዘሎ ሓቂ እዩ። הסכמי אוסלו שהכנסת חתמה עליהם, שאלו אותי לפני הבחירות, תקיים, נקיים, בתנאי כפוף להדדיות וצמצום הנסיגות. אבל איך אתה מצמצם את הנסיגות? אני אתן פירוש להסכם שיאפשר לי להפסיק את הדיון. ነዊሕ ብዛዕባ እቲ ንሱ ዝገብሮ ቴክኒካት፣ ንሱ ዝጥቀመሎም ሜላታት እዩ ዝዛረብ ዘሎ ኣብዚ። ግን ምናልባት ንእሽተይ ክንሰምዖ ኢና፣ እቲ ተመሳሳሊ ስለ ዝኾነ። ሓንቲ እንታይ ከርእየኩም ደልየ ኣለኹ፣ እዚ ከብሎ ዝኸኣለ እንታይ እዩ እንተኢልና፣ ንውሕ ዝበለት እያ፣ ኣብ ድሕሪት ክኸፍተልኩም እየ ኩላ ክሰምዕዋ ንእሽተይ፣ ምክንያቱ ብዙሕ ኮንተንት ስለ ዘለኒ ኣብኣ ጥራይ ከተኩር ስለ ዘይደሊ ዘለኹ። So give me a second፣ ናይ ፑቲን ከይሰማዕና ከለና ሓንቲ ብዚኣ ከርእየኩም እየ። እዚኣ ራእዩ ሕጂ። ኣብዚ እንታይ ንርኢ ኣለና? እዚኣ ትርእይዋ ዘለኹም ስእሊ ንነፍሲ ወከፍ መጥቃዕቲ ኣሜሪካ ዝገበረቶ ካብ 2008 ጀሚርካ ኣብ ነፍሲ ወከፍ ዘጋጠመ ጸገም ብህይወት ካልኩሌት ገይሮም እንታይ ይብሉ ኣሎ? The human cost of Israeli Palestinian conflict ይብልኩም ኣለዉ። ስለዚ ኣብ 2008 እስራኤል 853 ምስ ሞቶም 3200 ቀቲሎምሎም ማለት እዩ፣ ንፈለስጤን ማለት እዩ። ስለዚ 2009 123 መይቶም ካብ እስራኤል ማለት እዩ፣ 7460 ድማ ካብ ፈለስጤን መይቶም። እቲ ብጸጋም ዘሎ ናይ ፈለስጤን እዩ፣ እቲ ቀይሕ ገጅፍ ዘሎ ማለት እዩ። ብምቕጻል ኣብ 2000 185 ናይ ፈለስጤን ክኾኑ ከሎ፣ ናይ እስራኤል ክኾኑ ከሎ 1600። ስለዚ 100 2000፣ 570 4900፣ 150 ኣብ 2013 ማለት እዩ። ስለዚ እንታይ እዩ ኣብ 2014 ንረኣዩ 2796 ሰብ ዝሞቶ ዕግርግር ነይሩ። ኣብ ፈለስጤን ግን 19860 ሰብ ተቐቲሎም ማለት እዩ። ከምኡ 2015 ረኣዩ 339 ካብ እስራኤል ክሞቱ ከለዉ 14800 ኣብ ፍልስጤም መይቶም። ኣብ 2018 እንድሕር ከይድካ 130 ካብ እስራኤል ክሞቱ ከለዉ 31558 ሰባት መይቶም። ስለዚ ኣብዚ ሕጂ እውን ከምዚ ተመሳሳሊ ከጋጥም ከም ዝኽእል ኢና ንርኢ ዘለና። እንታይ ማለት እዩ? ንነፍሲ ወከፍ ዕግርግር ምስ ኣጋጠመ መን እዩ ዝጅምሮ ክብለኩም ጸኒሑ ቢቢ። ባዕልና ኢና ነበግሶ እቲ ጸገም ይብለኩም ጸኒሑ። እንታይ ንገብሮም? ኣብ ክሳብ ጽቡቕ ገይሩ ዝሕመም እሞ ፈንጠርጠር ኢሎም ክሳብ ዝብገሱ ንሃርሞም፣ ድሕሪኡ ምስ መጹ ድማ ጽቡቕ ጌርና ነላድዶም ይብል ኣሎ። ስለዚ እቲ ዕላማ ክሳብ ክንደይ ብታሕቲ ዝተኣልመ ምዃኑ፣ ክሳብ ክንደይ ንፍልስጤም ብኣዝዩ ረቂቕ መንገዲ ድምፆም ኣውያቶምን ከም ዘይስማዕ፣ ቃንዝኦም ዓለም ከም ዘይትግደሰሉ እምበሺ በንጻሩ ብቃንዝኦም ዓለም ከም ትስሕቕን ገይሮም ጽቡቕ ገይሮም ዝጨፍጨፍዎም ምዃኖም እዮም ኢና ንርኢ ዘለና። እዚ ድማ ናይ ብሓቂ ዘሕዝን፣ ናይ ብሓቂ ዘሕዝን። ክንቅጽል ኢና። ካልእ ኣብዚኣ ስእሊ ሓንቲ ነገር ከርእየኩም እየ። ናይ ምዕራባዊ ዓለም ኣካይዳ ክትርእዩ ኢኹም ክሳብ ክንደይ ኣሜሪካ። BBC ረኣዩ እንታይ ገይሮም ኣለዉ። BBC እዚ ትማሊ ዝወፀ ሓበሬታ እዩ። እንታይ እስከ ኢሎም? More than 500 people have died in Gaza። እንግሊሽ ረእይዎ። ኣብ ፈለስጤማውያን ክሞቱ ከለዉ መይቶም እዮም ዝብሉ። ናይ እስራኤላውያን ከ more than 700 people have been killed። ስለዚ እንታይ ማለት እዩ? እቶም ሓማስ ጨካናት፣ እስራኤላውያን ግን ርሕሩሓት እዮም ዝብሉካ ዘለዉ። እቲ ሚድያ ከምዚ ገይሩ እዩ ማኒፕሌት ዝገብሮ ዘሎ ነቲ ሰብ። እንታይ ይብል ኣሎ? እቲ ናይ ፍልስጤም ዝሞቱ ሰባት ኩሉ ግዜ ዳይድ ገለመለ እዮም ዝብሎም፣ ከምዚ ሃንደበት ንዖም ኢሉ ዘይተገበረ። እቶም ናይ እስራኤል ክኾን ከሎ ግን ብጭካነ ከም ዝተቐትሉ እዩ ዝእምነካ። እንታይ ማለት እዩ እዚ? ማኒፕሌሽን ኣብቲ ሚድያ ኩሉ ግዜ ፕሮፓጋንዳ ውግእ ክጅምር ስለ ዝደልዩ ዘለዉ እንታይ ይገብሩ ኣለዉ? ነቲ ሰብ፣ ነቲ ምዕራባዊ ዓለም፣ ከምቲ ጁልያን ኣሳንጅ ኣውስትራልያዊ መበቀል ዘሎ ኣብ ስዊድን ዝነበረ ናይ ዊኪሊክስ ዝነበረ ውግእ፣ እቲ ቀንዲ ንውግእ ዝገብሮ ዘሎ ሚድያ እዩ ዝብሎ ዘሎ። ኣብዚኣ እዋን እዚኣ ኣብ ትዊተር ሪል ታይም ንሪኦ ኣለና። ኣብ BBC ኣብ ካልኦት እውን ተሪእና፣ ፎክስ ኩሎም ናይ ኣሜሪካ ሚድያታት ተሪኢኻዮም፣ ካብ ብፍላይ ነቲ ውግእ በቃ ላምባ ጥራይ እዮም ዝቕስቅስሉ ዘለዉ። ቀቲልዎም፣ ሓሪድዎም፣ ገለመለ የለን ይብል ኣለኹን። ትማል ትማል ኣስካሕካሒ ቅትለት ናይ ቆልዑ ናይ እስራኤላውያን ሰርኩሌት ይገብር ኣሎ። ኣገይን ብዙሕ ነገር፣ ብዙሓት ካብቶም ተቐቲሎም ዝተባህሉ ሰባት ኣብቲ መጀመርያ ካብተን ደቂ ኣንስትዮ ገሊአን ኣብ ሕክምና ተረኺበን ኣለዋ። ስለዚ እቲ ሚድያ ዝህቦ ዘሎ ሓበሬታ ብጣዕሚ ደፋኢ ጎስጓስ ፕሮፓጋንዳ ምዃኑ ክንርዳእ ኣለና። ዝሞቱ የለውን ይብል ኣለኹም፣ ብግፍዒ ዝቕተሉ የለውን ይብል ኣለና። ተመሳሳሊ መዓት ቆልዑት ኣብ ፍልስጤም ከመይ ሞይቶም ኣለዉ። ስለዚ ወገን ከይሓዝካ ፍትሓውነት ብዘለዎ መንገዲ ክንጥምቶ ኣለና። ንሕና ድማ ኤርትራውያን፣ ኣነ ኤርትራዊ እየ፣ ፍልስጤማዊ ኮንኮ፣ እስራኤላዊ ኮንኮ። ስለዚ ነቲ ነገር ብዓይኒ ሰብኣውነት ጥራይ ክጥምቶ ዝደሊ፣ ካብኡ ንየው ፖለቲካ ክሰርሓሉ ዝደሊ ዕላማ የብለይን። ካብኡ ልዕሊ ዓቕመይ እውን እዩ። ኣብኡ ኣነ ክሕግዞ ዝኽእል ነገር የለን። ሚድያ እንተኾነ ኣብ ኢዶም ዘሎ ይበዝሕ ብኩሉ ወገን ማለት እዩ። ብምቕፃል ኣብዚ ረእዩ፣ እዚ ብሰንኪ እቲ ሞት ናይ ህፃናት ናይ ኣሜሪካውያን እዩ፣ ናይ እስራኤላውያን እዩ ዝበኪ ዘሎ። I'm sorry. It's very, excuse me, very difficult to look at these images. So እዚ ዘንብዖ ዘሎ ናይ ብሓቂ ሰብ ዝሞቱ ቆልዑ ስለ ዝሞቱ እዩ ዝነብዕ ዘሎ። ፅቡቕ እዩ ድማ ክነብዕ። መዓስ እዩ ግን ክነብዕ ዘይተረኣየ? እታ ፖስት ሓደ ሰብ እዩ፣ ቻይ ቦስ ዝበሃል እዩ ፖስት ገይርዋ። No tears for ን243,000 ኣብ ኣፍጋኒስታን ዝሞቱ ከምዚ ኢላ ፕረስ ኮንፈረንስ ክበካ ኣይተረኣየን። 1,120,000 ኣብ ኢራቅ ዝሞቱ ከምዚ ኢሎም ክበኽዩ ኣይተረኣዩን። ኣብ ሱርያ 613,000 ዝሞቱ ክበኽዩ ኣይተረኣዩን። ከምኡውን 1.5 ሚልዮን ሰባት ኣብ ዩክሬን ዝሞቱ ዘለዉ፣ ዝተጎድኡን ዝሞቱ ዘለውን ንዓታቶም እውን ከምዚ ኢሉ ኣብ ሚድያ ክበካ ኣይተረኣየን። ስለዚ ናይ እስራኤል ክኸውን ከሎ ኤክስትራ ለቨል ኦፍ ንሰብ ንምርሳን፣ እዚ ነቲ ሚድያ ንምርሳን። ኢንፋክት CNN ካልእ ናይ ሓሶት ፕሮፓጋንዳ ኣፅዋር እናተተኮሰት ድራማ ክገብሩ እውን ተታሒዞም ኣለዉ። ኣብዚ እንተምፅአዮ ከየኽስሱኒ ስለ ዝበልኩ እምበር ኣብ ካልእ ክትሪእዎ ትኽእሉ ኢኹም። ኣብ ትዊተር ቫይራል ኮይኑ ኣሎ። ከምዚ ቦምብ ዝትኮስ ዘሎ፣ ሓማስ ከም ዝድብድብ ዘሎ ከባቢ ኣምሲሎም ባዕሎም ዝሰርሕዎ ፊልሚ ወፂኡ ኣሎ። ኣብ ትዊተር ከይድኩም ረእይዎ፣ ክሳብ ክንደይ ፕሮፓጋንዳ ከም ዘሎ ክትፈልጡ ኢለ። And the human cost. ነቲ ናይ ፈለስጤን፣ ነቲ ናይ እስራኤላውያን ድንጋፀ cousins, brothers, sisters. Yeah, it's difficult. እዚ እቲ ትሪእዎ ዘለኹም እንታይ ዓይነት ነፈርቲ፣ መራኽብ ናይ ኲናት ናይ ኣሜሪካ ናብ እስራኤል ይፅግዓ ከም ዘለዋ። ሓማሲ ሓደ ንእሽተይ ጫቑት እዩ። ኣብዚኣ ኸ ሓንቲ ክዝክርዋ ትደሊ፣ ኩሉ ግዜ ክዝክርዋ ዘለኩም፣ ዩክሬናውያን ውግእ ምስ ጀመሩ ምስ ራሻ፣ ዝኾነ ሰብ ዘለዎ ብረትን ዝኾነ ዘለዎን ሒዙ ኣንጻር ራሻ ክዋጋእ ከሎ የጣቅዑሎም ነይሮም። ምዕራባዊ ሚድያ ዶኩመንታሪ ኣብ CBS ዘዳለዋ፣ ክሳብ ክንደይ ንፉዓት ህዝቢ እዮም፣ ንገዛኢ ሓይሊ ይቃለሱ ኣለዉ ብምባል የጣቅዑሎም ነይሮም። ምሶም ኮይኖም ይሕግዙ ነይሮም። ብሚድያ ከዓ ከም ዓበይቲ ጀጋኑ ይቆፅርዎም ነይሮም። ፈለስጤማውያን ከምኡ ክገብሩ ተጀሚሮም፣ ነቲ ዝጎብጦም ዘሎ፣ ዝቕጥቅጦም ዘሎ ክቃወሙ እንተጀሚሮም ግን እንታይ ይብሎም? ግብረ ሽበራ እዮም ዝበሃሉ። ኣብ ዓለም ዘሎ ዳብል ስታንዳርድ ንበይኑ እዩ። ምዕራባዊ ሚድያ፣ ምዕራባውያን ሃገራት ናይ ብሓቂ ፍጊዕ ኣብ ዝብለካ ደረጃ ናይ ዳብል ስታንዳርድ ወይ ከዓ ምስሉይነትን ሓሶትን ከም ዘለዉ። ቀደም ሚድያ ብዙሕ ስለ ዘየጋልፁ ዝነበረ ሰብ ኣይፈልጦን ነይሩ። ሎሚ ግን ነፍስኻ፣ ነፍሲ ወከፍካ ክትነቅሕ ኣለካ። እዚኣ እታ ፈለስጤም ትበሃል እያ። ካብ 46 ክሳብ 2010 ረእይዋ ክሳብ ክንደይ ከም ዝተቐየረት። ፈለስጢማውያን ክቃለሱ ከለዉ ኣብ ከመይ ዝበለ ደረጃ ኣውዲቖሞም ከም ዘለዉ፣ ቃንዛ ናይ ፈለስጢም ሰብ ዘይርድኦ ክሳብ ክንደይ ቃንዛ ከም ዘለዎም ንክትርድዎ ኢለ እየ እዘን ስእልታት ኩሉ ግዜ ክደጋግመልኩም እየ። ምክንያቱ these are very very important። ኣብ ልዕሊ ፈለስጢም ዝወረደ ግፍዒ መግለፂ እኳ እዩ ዘይብሉ። ስለዚ ኩሉ ሰብ ብቅኑዕ ልቢ ክሪኦ ክኽእል ኣለዎ እቲ ኩነታት። ፀግዒ ናይ እስራኤል ስለ ዝኾንካ ትሕግዞም ነገር የብልካን። ፀግዒ ናይ ሓቂ እንተኾንካ ግን ዝሓሸ እዩ። እንተኽኢልካ ድማ ፀግዒ ናይ ውፁዕ እንተኾንካ ድማ ዝሓሸ እዩ። ልዕሊ ኩሉ ድማ ከም ሲቪላዊ ሰብ ንውግእ ክትድግፍ የብልካን፣ ንሰላም ክትድግፍ ኣለካ። ንወፃዒ ይውፅዕ ኣሎ ክትብል ክትክእል ኣለካ። ልዕሊ ኩሉ ውግእ ነቶም ውግእ ዝሸጡ፣ ብረት ዝሸጡ፣ ኣፅዋር ዝሸጡ ትካላት ደኣ እምበር ንዝኾነ ይኹን ዘርብሖ ነገር የብሉን። ስለዚ እቲ ከባቢ ናይቲ ዞባ ከመይ ከም ዝመስል ንክትፈልጡ ኢለ። Now I'm going to take you to ናይ ፑቲን ዘረባ ቅድሚ ናብ ካልእ ምኻድና ማለት እዩ። So let's have a look into this one. Please like ግበሩ ሓደራኹም፣ ሰፖርት ግበሩ፣ ናትኩም ሰፖርት ኣገዳስነት ኣለዎ እናበልኩ ናብቲኣ ክሰግር እየ ሕጂ። Let's go. After Hamas's deadly strike on its territory, countries across the globe have reacted to the situation, calling for de-escalation and immediate ceasefire. The war has resulted in more than 1,500 casualties on both sides, while Saudi Arabia has called for de-escalation of the conflict. Russian President Vladimir Putin is reaching out to countries in West ሃገራት ዓረብ ብፍላይ ድማ ስዑድ ዓረብ እቲ ውግእ ካብቲ ረስኒ ጠጠው ንክብል ብተደጋጋሚ ትሓትት ኣላ። Again ምስ እስራኤል ሓደ ዓቢ ታሪኻዊ ዝምድና ክትገብር ሓሲባ ዝነበረት ጠጠው ኣቢላቶ ከም ዘላ ገሊፃ ኣላ። ከምኡ እውን እቲ ኩነታት ናብ ካልእ ሕጂ ወኪል ናይ ሃገራት ዓረብ ምስ ራሽያ ምስ ፑቲን ተራኺቡ ከሎ ፑቲን ዝተዛረቦ ክንሰምዕ ኢና። West Asia, while squarely blaming the United States for the situation. Sharpening its attack on the United States, Putin said the surge of violence between Israel and the Palestinians showed the failure of US policy, which he said had sought to monopolize negotiations while ignoring Palestinian interests. He was speaking. ፑቲን ብንጹር ኢሉ፣ እዚ ሕጂ ንሪኦ ዘለና ጥራይ ዘይኮነስ ብተደጋጋሚ ኣብ መንጎ እስራኤልን ፈለስጤምን ዘሎ ዕግርግርን ባእስን ውድቀት ናይ ኣሜሪካ ዲፕሎማሲ ኣብቲ ዞባ እቲ ትኽተሎ ዘላ እያ። ስለምንታይ? ንነዊሕ ዓመታት ዓቢ ጽልዋ ዘለዋ ክነሳ ዝኾነ ይኹን ፍታሕ ክመጽእ ዘይምኽኣሉን እቲ ዘጋጥም ዘሎ ኩነታት ድማ እቲ ኣሜሪካ እትኽተሎ ፖለቲካ ውጽኢት ናቱ እዚ እዩ። እቲ ዲፕሎማሲ ይኹን ናይ ኣሜሪካ መንገድን ጉዕዞን ነዚ ይመስል። ነቲ ቻይና ኣብቲ ዞባ እቲ ኣብዚ ቀረባ እዋን ዓቢ ናይ ሰላም ሃዋህው ፈጢራቶ ዝነበረት ብትኽክል ንምዝራግን ንምዕናውን ኣብቲ ናይ ቀደም ማእከላይ ምብራቕ ማለት እቲ ቀዳማይ መዋፈሪ ናይ ኣፅዋራቶምን ዕዳጋ ናይ ኣፅዋራቶምን እዩ። ምክንያቱ ዕግርግርን ገለን ስለ ዘለዎ ዝለዓለ ኣፅዋር ዝገዝኣ በዓል ስዑድ ዓረብ፣ በዓል ቀጠር፣ በዓል ኢማራት እንድሕሪ ሰላም ኮይኑ ኣፅዋር ክገዝኣ ኣይኮናን። ስለዚ እንታይ ክኸውን እዩ? ቢዝነስ ናቶም ክነቅፅ እዩ። ስለዚ ውግእን ዕግርግርን ካብቲ ዞባ ክጠፍእ ከም ዘይደልዩ ደጊሞም ፕሩፍ ገብሩልና ኣለዉ። Failure of US policy, which he said ኣባኻ ለውስኽ ከብለልኩም ናይቲ ኩሉ ዕግርግር ዘሎ ሰብ ብጥሜትን ብፅምእ እናሞተ ከሎ ኣክንዲ ረድኤትን እኽልን ትእቱ ነፈርቲ ኩናትን ኣፅዋርን ትእቱላ። ምክንያቱ ንኣሜሪካ ቀዳምነት እንታይ ምዃኑ had sought to monopolize negotiations while ignoring Palestinian interests. He was speaking to Iraqi Prime Minister Mohammed Shia al-Sudani, who was in Moscow for a bilateral meeting. Но, к сожалению, мы видим резкое обострение ситуации на Ближнем Востоке. So እንታይ ይብላ ኣሎ? እቲ ብሓቂ ዘሕዝን እዩ። Unfortunately, we see a sharp worsening of the situation in the Middle East. ኣብ እስራኤልን ኣብ ፍልስጤምን ጥራይ ኣይኮነን እዚ ጸገም እዚ፣ ኣብ ሙሉእ ማእከላይ ምብራቕ ካብ ግዜ ናብ ግዜ እናበኣሰ ዝኸይድ ዘሎ ኩነታት ኢና ንርኢ ዘለና። ምክንያቱ እቲ ጭካነ ናይ ፍልስጤም ንኩሎም ማእከላይ ምብራቕ ሃገራት ስለ ዝትንክፎም፣ ኣሕዋቶም ምዃኖም ስለ ዝኣምኑን ምስኣቶም ኣዝዩ ጥቡቕ ዝምድና ስለ ዘለዎም፣ ስለዚ እቲ ቃንዛ ናይ ፍልስጤማውያን ስለ ዝሕምሞም መጠን ነዊሕ ዝኸደ እቲ ቃንዛ መጠኑ ጽልእን ሕማቕ ነገርን ክመጽእ ከም ዝኾነ ይዛረብ ዘሎ። Я думаю, что многие согласятся со мной в том, что это яркий пример провала на политике Соединенных Штатов на Ближнем Востоке. Palestinian President Mahmoud Abbas is also expected to visit Moscow as the crisis in Gaza worsens. The war may have cast a shadow on Israel-Saudi Arabia ties, as Saudi Arabia is holding talks with countries in West So again, እቲ ናይ ዓባስ እቲ መራሒ ናይ ፍልስጤም በቲ ዌስት ባንክ ዘሎ ይመስለኒ፣ ንሱ እውን ናብ ራሻ ክኸይድ ከም ዝኽእል እዩ ዝንገር። ኣብ ዝሓለፈ እዋን ናብ ቻይና ኣብ ከይድሉ ዝነበረ፣ ቻይና ብዙሕ ነቲ ዳግመ ህንፀት ናይቲ ወገን ናይ ፍልስጤም ዘሎ ብዙሕ ክትሕግዝ ምዃና መብፅዓታት ኣትያትሎም ነይራ። ከምኡ እውን ምስ ራሻ እውን ዝምድና ፅቡቅ ከይዶም ነይሮም። ስለዚ again እቲ ኩነታት ናይ ራሽያን ናይ ቻይናን ዕብለላ ንምድምሳስ ኣብቲ ዞባ እቲ ከም ዝኾነ፣ ኣሜሪካ ሓደ ባይደን ኣብ ታሪኹ ሓደ ፍሉይ ነገር ክገብሮ ሓሲቡ ዝነበረ ኣብ መንጎ እስራኤልን ኣብ መንጎ ስዑድ ዓረብን ዘሎ ዝምድና ብምፍታሕ ናይቲ ሙሉእ ዞባ ሰላም ንምስፋን ዓቢ ተበግሶ ነይሩ። ሕጂ ግን ናበይ ገጹ ክኸይድ ይኽእል ንስማዕ። Please like ግበሩ። Let's go. West Asia while reiterating Palestine people's right to achieve their legitimate rights. Crown Prince Mohammed bin Salman called on Egyptian President Abdel Fattah el-Sisi. Both sides agreed on the necessity to intensify international and regional efforts to halt the escalation in Gaza and its surroundings and prevent its expansion in the region. When asked So እቲ ንጉስ ናይ MBS፣ እቲ ወራስ ዓራት ወይ ከዓ ንጉስ ናይ ስዑድ ዓረብ መሓመድ ቢን ሳልማን ናብቲ መራሒ ናይ ግብፂ ዓብደልፈታሕ ደዊሉ፣ ኖ ሲሲ ደዊሉ ተራኺቦም እንታይ ይብሉ ኣለዉ? እቲ ኩነታት በቲ ሓደ እናተረጋገ ዝኸደሉ፣ ካልኣይ ድማ ናብቲ ዞባ ምሉእ፣ ምክንያቱ ኣብዚ እዋን እዚ ስዑድ ዓረብ፣ ቀጠር፣ ኢማራት፣ ካልኦት ሃገራት፣ ኢቭን ግብፂ እውን ናብ መንገዲ ምዕባለን ናብ ቁጠባዊ ግስጋሰን ክኸዱ ደልዩ ኣለዉ። ናብ ውግእ ክምለሱ ይደልዩ ኣለውን። እቲ ዘገርም እሱ እዩ። ናብ ውግእ ክኸዱ ስለ ዘይደልዩ ዘለዉ ነቲ ኩነታት ክተሃዳድኣሉ ዝኽእል መንገዲ እዮም ዝፅውዑ ዘለዉ። ላምባ ኣይኮኑን ዝቕስቅሱ ዘለዉ ወይ ከዓ ነቲ ውግእ ኣይኮኑን ዘራስኑ ዘለዉ። ከመይ ገይሩ እቲ እስራኤል ትገብሮ ዘላ፣ እቲ ሓማስ ዝገብሮ ዘሎ ክተሃዳዳእ ይኽእል እዮም ዝፍትኑ ዘለዉ። ዓለም ከም ቀደም ኣይኮነትን ሎሚ። ንሳቶም ብፍላይ እቲ ኣብ ዝሓለፈ እዋን ኣምፅኤልኩም ነይረ፣ እቲ ንጉስ ናይ ስዑድ ዓረብ መጻኢት ኤውሮጳ ኣብ ሚድል ኢስት ክንገብራ ኢና ኢሉ ፈኪሩ ተበጊሱ ነይሩ። ብዙሕ ኢኮኖሚካዊ ሪፎርም and ከምኡ ድማ ብዙሕ ቁጠባዊ ልምዓት፣ ኩላቶም እቶም ኣብቲ ዞባ ዘለዉ ሃገራት ብርቱዕ ዝኾነ ቁጠባዊ ግስጋሰ ዝገብራሉ ዘለዋ ግዜ፣ እዚ ውግእ ክሳብ ክንደይ ንድሕሪት ክመልሶም ከም ዝኽእል ተረዲእዎም ኣሎ። ስለዚ ካብ ናይ ዞባ፣ እቲ ዞባ ናብ ውግእን ዕግርግርን ከይኣቱ እዩ ዝፅውዕ ዘሎ። Whether the conflict between Israel and Hamas would impact economic agreements, UAE's trade minister said that his country does not mix the economy and trade with politics. Iran, which has been suspected እንታይ ይብል ኣሎ ናይ UAE መራሒ ሕጂ? ኣገይን እቲ ፖለቲካ ዘሎ ምስቲ ናይ ንግድን ምስቲ ናይ ቢዝነስን ኩነታት ፈላሊና ክንሪኦ ኣለና ይብል ኣሎ። ስለዚ ንእስራኤል እንታይ ይብልዋ ኣለዉ? ኣብቲ ንሕና ምሳኹም ጌርና፣ ንኣብነት UAE ዓቢ ዲል ገይሮም ኣሎ ምስ እስራኤል። ስለዚ እቲ ዘሎ ኩነታት ብሰንኪ እዚ ዘሎ ቅድሚ ሕጂ ኩሉ እንዲዮም ጠጠው ዘብልዎ ነይሮም። ሕጂ ግን ፖለቲካ ካብቲ ቢዝነስ ወይ ካብቲ ንግዲ ክንፈልዮ ክንክእል ኣለና እዮም ዝብሉ ዘለዉ። ስለዚ ተቐላጢፎም ናብቲ ውግእን ገለመለን የዳኽሩ የለውን እቶም ሃገራት ዓረብ። ኦፍኮርስ ንፈለስጤም እዚ ጽቡቕ ነገር ኣይኮነን። ብሓፈሻ ግን ነቲ ዞባ ምናልባት ደኾን ነዚ ኩነታት እዚ ሰጊሩ ኣብቲ ናይ ሰላማዊ ሃዋህው ይቕጽል ይኸውን ዘብል ኩነታት እዩ። Of fueling the conflict has now issued a clarification. Iran's Supreme Leader Ali Khamenei says Iran was not involved in last Saturday's attack by Hamas on Israelis. ኣገይን ኢራን እውን ብገልፂ ዋላ እኳ ብመትከልን ብኩሉን ንሓማስን ንፍልስጤምን ንድግፍ እንተኾንና፣ እዚ ትማሊ ዝተኻየደ ወይ ከዓ ኣብዚ ለንቀነ ዝተኻየደ ብቐጥታ ንሕና ተሳተፍናሉ ውግእ ኣይኮነን ይብሉ ኣለዉ። ብወገን ኣሜሪካ እንተሪኢኹም ግን ብፍላይ እቲ ራይት ዊንግ ዝበሃል የማናይ ክንፊ ሰባት ኩላቶም እንታይ ይብሉ ኣለዉ? ኣብ ዝሓለፈ እዋን ጆ ባይደን ናይ ቀደም ናይ ኢራን ገንዘብ ሓዚኦሞ ወይ ዓፂኦሞ ዝነበሩ 5 ቢልዮን ገንዘብ ንኢራን ሂብዋ ነይሩ። ነዚ ገንዘብ እዚ ኢሚድየትሊ ናብ ውግእ ናይ እስራኤል ተጠቂሞምሉ ኢሎም ኣብ ጎስጎስ ናይ ውግእ ኣንፃር ኢራን እዮም ዝጉስጉሱ ዘለዉ። ስለዚ እንታይ ይድለ ከም ዘሎ፣ ውግእ ኣንፃር ኢራን ክጅመር ብጣዕሚ ጎስጓስ ዝግበር ዘሎ። ኣብ ፎክስ ኒውስ ተሪኢኹም፣ ኣብ ካልኦት ተሪኢኹም፣ ነዚ ነገር እዚ ንባይደን ማራ እዮም ዝጨፍጭፍዎ ዘለዉ። እዚ ከዓ ውግእ ንምብጋስ ከበሮኦም ሓምሓሞም ክወቁ ጀሚሮም ከም ዘለዉ ምናልባት ትከታተልዎ ትህሉ ትኾዮም ኣብዚ ከምፅኦ ይክእል እኒኣ። این زلزله ویرانگر توانسته است بعضی از سازه‌های اصلی حاکمیت رژیم غاصب رو ویران کنه که تجدید بنای اون سازه‌ها به این آسانی امکان پذیر نیست. Turkey has meanwhile offered mediation in Israel-Palestine conflict, adding that there could be no peace without an independent, sovereign Palestine. King Abdullah II. So ቱርኪ ድማ በቲ ሓደ ወገን ኣገይ እንታይ ይብሉ ኣለዉ? እቲ ኩነታት ክተሃዳዳእ ናብ ዲያሎግ ናብ ዲስካሽን ክምፅእ ኣለዎ። እዚ እንተኮይኑ ግን እቲ ቀደም ዝተሰማምዑሉ ናይ 1967 ስምምዕ ክትግበር ክኽእል ኣለዎ። ንሱ ድማ ናይ 67 ክበሃል ከሎ እታ ካርታ ክልተ እስራኤልን ፈለስጤምን ኣብ ኦስሎ ዝተፈራረማሉ እዩ ማለት እዩ። ስለዚ ቱ ስቴት ሶሉሽን ዝበሃል ንሱ ክትግበረሉ ዝኽእል፣ ናይ ፍልስጤም ጉዳይ ከይተፈትሐ ግን ሰላም እንተመፀ እውን ፀኒሑ ክበርስ ክእለኽ ዝኽእል ምዃኑ እዩ ዝነግር ዘሎ። Of Jordan has announced directives to dispatch humanitarian aid to Gaza through Egyptian Rafah crossing. On a visit to Germany, French President Emmanuel Macron said the blackmail by Hamas was odious and unacceptable. That's odious and unacceptable. Macron and German Chancellor Olaf Scholz acknowledged Israel's right to self-defense, warning against regional escalation, while UK Prime Minister Rishi ኣገይን ኤሮፓ፣ ፈረንሳ፣ መራሒ ፈረንሳ መራሒ ናይ ጀርመን ኮይኖም ክልቲኦም እቲ ሓማስ ዝገበሮ ኣዝዩ ሓደገኛ ወይ ከዓ ዝኹነን ተግባር ስለ ዝኾነ እስራኤል መሰል ኣለዋ ነብሳ ንክትከላኸል ብምባል ኣብ ጎኒ እስራኤል ሙሉእ ብሙሉእ ተሰሊፎም ከም ዘለዉ ኢና ንርኢ ዘለና። እቲ እንኮ ስግኣት ናቶም ንሳቶም ሙሉእ ብሙሉእ ንእስራኤል ክድግፉ ከለዉ ንፈለስጤም ዝኾነ ነገር ከይሕግዝ ግን ክሳብ ክንደይ ረይዎ እቲ ዳብል ስታንዳርድ። ንሕና ሙሉእ ደገፍ ንእስራኤል ክንህብ ኢና፣ ንፈለስጤም ግን ዝኾነ ነገር ተሓጊዝዋ ኣብ ካልእ ፀገም ክኣቱ ይብሉ ኣለዉ። ከምዚ ድማ እቲ ዓለም ልክዕ ንሕና ንዩክሬን ብኩሉ ክንሕግዝ ኢና፣ ንራሻ ዝሓገዘ ግን ከነጥፎ ኢና። እስራኤልን ፈለስጤምን ድማ ልክዕ ራሻን ዩክሬንን ጌርኩም ውሰድዋ። እቶም ምስ ዩክሬን ዝነበርኩም ልክዕ ከምኡ እያ። ፈለስጤም ዓዶም ኣለዎም፣ ዓዶም እዮም ከልኪሎሞም ዘለዉ። ስለዚ the same situation ግን ኤሮፓን ኣሜሪካን ኩሉ ግዜ ንዖም ዝጥዕሞም ስትራተጂ እምበር ንዲሞክራሲን ንፍትሕን ኣይኮነን እቲ ዘረባ። እዚ ንፁር ክኸውን ኣሎ። ካብ ሓሶት ወፂና ነቲ ሓቂ ክንፈልጥ ኣለና። Rishi Sunak reached to Jewish communities in Britain, saying that he would work to make sure they felt safe after the devastating attacks in Israel over the weekend. Condemning Hamas attacks, Japan said that attacks against innocent civilians could never be justified, adding that there were no reports of harm to the lives of Japanese nationals stemming from the conflict. China says it is verifying information on reported Chinese casualties in Israel. ኣገይን ጃፓን ተመሳሳሊ እቲ ናይ ሓማስ ኩናት ኮኒኖም። ቻይና ክሳብ ሕጂ ትም ኢሎም ኣለዉ። ዝኾነ ይኹን መግለፂ ክህቡ ይከኣሉን። ሓንቲ ዝበልዋ ዝኾነ ዜጋ ናቶም ኣብኡ ከም ዘይተጎደ ጥራይ ቻይና ብዛዕባ እዚ ኩነታት እዚ ኣፎም ሒዞም ኣለዉ። ምክንያቱ እቲ ኩነታት ናበይ ገፁ ክምዕብል ከም ዝኽእል ብኩሉ ክፀልዎም ከም ዝኽእል፣ ብፍላይ ኣብቲ ሚድል ኢስት ከም ኩሉ ግዜ ዝብለኩም ቻይና ሰላም እዩ ዘድልዮም። ንረብሓ ናቶም፣ ረብሓ ናይ ቻይና ኣብ ሰላም እዩ፣ ረብሓ ናይ ኣሜሪካ ኣብ ኩናት እዩ። እዚኣ ንፅርቲ ክትከውን ክትክእል ኣለዋ። እዚ ክብል ከለኹ ግን ኣሜሪካ ኣበይ ውግእ ዘይደልዩ? ኣብ ኤሮፓ ኣይደልዩን እዮም። ምክንያቱ እቲ ዝዓበየ ማርኬት ናቶም ኣብኡ ስለ ዘሎ። ኣብ በዓል ኣፍሪቃ ግን ፀገም የብሎም። ምክንያቱ ኣሜሪካ ብዙሕ ዕዳጋ የብላን ኣብ ኣፍሪቃ። ከምኡ እውን ኣብ ሚድል ኢስት ብዙሕ ዕዳጋ የብላን። እቲ ዝዓበየ ዕዳጋ ናይ ኣሜሪካ ኣብ ሚድል ኢስት ወይ ካብዚ ማእከላይ ምብራቅ እንታይ እዩ? ኣፅዋር እዩ። ስለዚ ኣብቲ ዞባ እቲ ውግእ፣ ኣብ ኣፍሪቃ እውን ውግእ የርብሖም እዩ። ምክንያቱ ናይ ኣፅዋር ቢዝነስ ስለ ዘለዎም። ኣብቲ ኤሮፓ ይኹን ካልእ ኣውስትራልያ ገለመለ፣ ግን ሰላም ክህሉ ይደልዩ ኣብኡ እቲ ዝዓበየ ቢዝነስ ስለ ዘለዎ። 我们已经表明，中方高度关注巴以冲突持续升级，敦促有关各方立即停火止战。中方愿同各方保持沟通，为中东和平稳定不懈努力。 Meanwhile, Israel has said it had largely secured the Gaza border and was evacuating nearby towns where the bodies of 1,500 Hamas militants have been recovered. The World Health Organization called for a humanitarian corridor to be established into and out of the Gaza Strip so that civilians can get access to critical medical supplies. According to the United Nations, more than 200,000 people have been displaced in the Gaza Strip since Hamas's surprise assault on Israel. It said that Israel's total siege of the Gaza Strip ኣገይን ከም ትሪእዎ ዘለኹም ኣዝዩ ሓደገኛ ኩነታት እዩ። ንእሽተይ ናቲ ናይ ኣብ ቢቢ ክንሰምዕ እሞ ክንውዲ ኢና፣ ምክንያቱ ብጣዕሚ ሓደገኛ ኩነታት ኢና ንርኢ ዘለና። איך עשינו את זה? אף אחד לא אמר מה זה אתרים צבאיים מוגדרים. אתרים צבאיים מוגדרים, ביטחון. בקעת הירדן מבחינתי זה אתר צבאי מוגדר. נכון. זהו, כן. יישובי בית שאן, עמק בית שאן. לך תגיד, לך תגיד. אבל אז הייתה שאלה, מי יגדיר מה זה אתרים צבאיים מוגדרים? קיבלתי מכתב מכריסטופר. All of this, when I see, I literally cry every day, saying to myself, why do we deserve this? Why? What did we do to this? My family says they just hate us. They just don't like us because we are Muslims. Why does Muslims act for you like that? We're just Muslims. We're just ናይ ብሓቂ ዘሕዝን ኩነታት እዩ። ብፍላይ ነቶም ህፃናት ኣብ ፈለስጤን ዝዓብዩ ዘለዉ ኣብ ቃዛ ናይ ብሓቂ ዘሕዝን እዩ። ምክንያቱ ወላ ሓንቲ መግለፂ፣ እዛ ቆልዓ ብጣዕሚ እናማረረት እያ ትዛረብ ዘላ። እንታይ ስለ ዝበደልና ኢና ክንድዚ ከጋጥመና? ኣነ ክዕርዮ ኣይክእልን፣ ኣነ ንእሽተይ እንታይ በዲለ፣ ኣነ እንታይ ሓጢኣት ኣለና ኣነ ኣብ ከምዚ እስሪ ቤት ሙሉእ ህይወተይ ንክነብር እናበለት እያ። ከብድኻ ትበልዕ ቆልዓ እያ። ናይ ብሓቂ ዘሕዝን ኩነታት ናይቲ ብዓይኒ ህፃናት ረእይዎ እቲ ኩነታት፣ ብዓይኒ ዓበይትን ገለመለን ኣይትረእይዎ። ስለዚ እዚ ኩነታት ናይ ብሓቂ ዘሳቅን ዘሕዝንን ተግባር ምዃኑ ክንግንዘብ ክንክእል ኣለና። ሓደራኹም ንነገራት ብሰብኣውነት ንርኣዮ። ልዕሊ ኩሉ ድማ ንሕና ኣብ ከምዚ ኩነታት እስራኤልን ፈለስጤምን ናትና ሓገዝ ኣይደልዩን እዮም። እቲ እንኮ ንሕና ክንገብሮ ንኽእል ሂማኒታርያን ቲንክ እምበር ናትና ሓገዝ ወይ ናትና ገለመለ ዘድልዮም ኣይመስለንን። ኣነ ልዕሌና ክሕግዝዎም ዝኽእሉ ካልኦት ኣለዉ። ኣነ ግን እቲ ዘሎ ሓበሬታ ብማእከላይ መንገዲ ንክልቲኡ ከየበለ ከመይ ጌርና እቲ ዘሎ ሓበሬታ ክንወስድ ኣለና። ልዕሊ ኩሉ ድማ እቲ ዝለዓለ ስእሊ እቲ ጂኦፖለቲክስ ናበይ ገፁ ክምዕብል ይኽእል ንኩልና ብቐጥታ ክፀልወና ዝኽእል ስለ ዝኾነ ናይ ነዳዲ ናይ ገለመለ ድሮ ለውጢ ጀሚሩ ኣሎ። ንነፍሲ ወከፍ ሰብ ብፍላይ ንኣፍሪካ ዘሎ በዳሂ መድረክ ክህሉ ከም ዝኽእል እዚ ኩነታት ጠጠው ተዘይሉ። ስለዚ ሰላም ንክወርድ ኣብ ኩሉ ሰላም እዩ እቲ መፍትሒ። ሰላም ንክወርድ ድማ ክንፅበ ኣለና። ፕሊስ ላይክ ግበሩ፣ ሰፖርት ግበሩ። ዝኾነ ጉድለት ጌጋ እንተሎ ኣርሙ ይብለኩም። ከም ወትሩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣካላት ናይዚ ቻነል ክትኮኑ ትኽእሉ ኢኹም እናበልኩ ናይ ሎሚ ኣርእስቲ ኣብዚ ክውዲ እየ። ኣብ ካልእ ስራሕ ኣብ ቀረባ እዋን ክሳብ ንራኸብ ፅቡቕ እናተመነኹ ክገድፈኩም እየ። ደሓን ኩኑ። ቻው። በርሃዊ ሉባና ተወሪድ ኪማና ሩሕናዩ ትንፋሳ ስዒራ ኣበሳ። ኣጆኺ ኤሪትራየ ስኽፋ ይበልኪ ኣለና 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 መብጽዓ ክንሕሉ ከም ቀደምና ከም ቀደምና።